سلام زي خبركم تخطاتلتي بين تي في نلوم بسنبت 19 مقابيت زدتدالو على زينات اعتزالكم متيلخو كم وتروك يساف تسملواتنا نختكتاتلنا ندعدمكو بقدامنت ارئيس زينة ግብፅን ኢትዮጵያ አፈራሪሓ ጌታቸው ረዳ ፕሬዝዳንት ጊዜያዊ ምምሕዳር ትግራይ ክኸውን ተሓጺዩ ዓለም ለኻው ቤት ፍርዲ ገበናት ፕሬዝዳንት ሩሲያ ከእስር ትእዛዝ ሂቡ ኣብ ስድራ ቤት ንዝተፈጠረ ባእሲ ክሽምግሉ ዝኽእሉ ኣባላት ፖሊስ ተቐቲሎም ትራምፕ ሶሉስ ከእስር ምዃኑ ብምግላጽ ደገፍቱ ክቃወሙ ከም ዝጸውዕን ካልእን ዝድስስ መደባት ይዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም ግብጽ ንኢትዮጵያ ኣፈራሪሓ ግብጽ ኣብ ጉዳይ ዲጋ ህዳሰ ኩሎም አማራጭታት ክፉታት እዮም ምባላህ ንኢትዮጵያ ቆጥዑ ግብጽ ከም አማራጭ ካብ ዘቀመጠቶም ዲጋ ህዳሰ ደው ንኽብል ክትጥቀመሉ ካብ ዝበለቶም አማራጭታት ሓደ ከበርታ አጽዋራት ብምጥቃም ነቲ ዲጋ መፍራስዩ ሚኒስትር ጉዳያት ወጻኢ ግብጽ ምስ ኢትዮጵያ ኩሎም አማራጭታት ክፉታት እዮም ምባሉ እዩ ንኢትዮጵያ ኣነዲርዋ ዘሎም መንግስት ኢትዮጵያ ሓላፍነት ዝጎድሎ እዩ ዝበሎት መግለጺ ግብጽ ማዕስ ከም ዝውጻእ ተኳንተ ዘይተፈልጠ ሚኒስትር ጉዳያት ወጻኢ ኢትዮጵያ ግን መግለጺ ሳምሕ ሹክሪ ካለናይ ግብጽ መፈራርሒው ኢሉ ገሊጽዎም ኣብ ዝሓለፈ ሰሙን ሚኒስትር ጉዳያት ወጻኢ ግብጽ ሳምሕ ሹክሪ ዲጋ ህዳሰ ኣብ ልዕሊ ሱዳን ግብጽን ቁልዕ ዝኾነ ተጽዕኖ ከም ዘይሕድር ኢትዮጵያ መረጋገጽ እንተዘይሂባ ግብጽ ናይ ህዝባ ጠለብ ከተማልእ ክትገደድ ክብል ኣፍሊጡ ነይሩ ንሱ ምስ ኬንያዊ መዘኑ ኣልፈርት ሙቱዋ ኣብ ዝተረኸብሉ ኣብ መጋቢት 6 ኣብ ዝሃቦ መግለጺ ኢትዮጵያ ናይ ክልቴን ሃገራት ታሕተዋይ ተፋሰስ ድሌት ኣብ ግምት ከተእቱን ከቢድ ጉድኣት ከም ዘይብጽሕን ክትገብር ኣልዋ ምባሉ ማዕከናት ዜና مكلحن أيرسعن سامح شغري أبتي مجلسي إثيوبيا كوم زي تجبرن تخوينا جبت بزي زخون حتونا يهزبا تغمي كم تخبرن نعوز زخون سجومتي ناموس هذا كتمر حنا علوم منستر قدرات وزي إثيوبيا بوجنوب بحموس 10 تشود الشمجة بتابزوت ومجلسي هنا يجبتي مفرح شارترات ودحورات هجراتن أفريقيا وحبرتن بجلس زتحس كم مخانو بتوسخي إثيوبيا جبت السودان زفر موسم زتحسيو إلنيروم جبتي بمفرح للتاك كتمال أيتقلنا زبلة المنستر تقدر زملكتهم أكلات بمولهم جبتي أهجراوي حجات تتحس كم زله كاستوعلو يقبايلهم أهجراوي حجات بمختال بتحتي أفريقيا وتحبرت سلسطين هجرات بمكوارن متأمان مسزات يام أمر داك بتصحي خلايبل من قصة إثيوبيا أم مجلسيهم مجلسيهم مودات إثيوبيا حجون نخلهم وجنات الزعوت زته جبر دقيمات تسوعلهم جبتي أبز حلف سمون قداي ديجا هداسك أوامي أجنده جبرليك خون كم زصدقت أيرسعن ጌታቸው ረዳ ፕሬዝዳንት ጊዜያዊ ምምሕዳር ትግራይ ክኸውን ተሓጺዩ ማእከላይ ኮሚቴ ህወሓት አቶ ጌታቸው ረዳ ፕሬዝዳንት ጊዜያዊ ምምሕዳር ትግራይ ክኸውን ከም ዝተሓጽየ ተፈሊጡ ጌታቸው ካብቶም 41 አባላት ማእከላይ ኮሚቴ 18 ድምጽ ከም ዝረኸበውን እቲ ምንጭታት ይገልጽ አቶ ጌታቸው መርሃ መሰጋገር መንግስት ክልል ትግራይ ክኸውን ግን በፌደራል መንግስት ኢትዮጵያ ተቀባልነት ክረክባለው ማእከላይ ኮሚቴ ህወሓት ቅድመ ጌታቸው መምራጹ ዶክተር ደብረጽዮን ገብረሚካኤል ረቂሕ መንባሩን በፌደራል መንግስት ተቀባልነት ከም ዘይረኸበኒው ድሕረቲን ዝሓለፈ ዓመታት ኣብ ትግራይ ዝተኻየደ ኩናት ሓድሕድ ብገዛ ሰልፊ ህወሓት ከም ዘን ዝነበረ መንግስቲ ትኽልል ካብ መንግስቲ ፌደራል ሕጋዊ ቅቡልነት ሲኑ ጸኒሑ መንግስቲ ፌደራልን መራሕቲ ህወሓትን እቲ ኣብ ሰሜን ኢትዮጵያ ክካየድ ዝጸንሑ ኩናት ጠጠው ንምባል ኣብ ደቡብ ኣፍሪካ ከተማ ፕሪቶሪያ ድሕሪ ዝፈረሙ ስምዕ ዘላቒ ምቁራጽ ተጻውታት ድማ በቲ ስምዕ መሰረት ኣብ ትክልል ጊዜያዊ ምምሕዳር ክቃወሙ ምዃኑ ማእከላይ መንግስቲ ኣፍሊጡ እቲ ኣብ ሕዳር 2022 ዝተፈረመ ስምዕ ካብ ዘስፈረሙ 15 አንቀጻት ኣብ ትግራይ ሕገ መንግስታዊ ስርዓት ናብ ንሙር ክምለስ ከም ዘለዎ ዝጠልቡ ክልተ አንቀጻት ኣለው እዛ አንቀጻት ስምዕ ተግባራዊ ምስኮነ ወከልቲ ክልላዊ ባይቶን ፌደራልን ንምራጽ ሃገራዊ ቦርድ ዘማዝን መረጻ ከሳብ ዝካየድ ኣመንጎ ክልቲኦም ወገናት በዝካየድ ዝርብን ሁሉ ዘሐቁፍ ጊዜያዊ ክልላዊ ምምሕዳር ይምስረት ይብል በዚ መሰረት ካብ መፋረ ለካቲት ኣትሒዙ ኣብ ትክልል ጊዜያዊ ምምሕዳር ንምቋብ ምንቅስቃሳት ክካየድ ዝጸንሐ ኮይኑ ነዚ ምምሕዳር ንምስራት ዝቆሙ ኣተሓባበርቲ ኮሚቴ ኣሳታፋይን ሓቋፋይን ኣይኮነን ዝብል ሓያሉ ነቐፌታ ክቐርበሉ ጸኒሑ እቲ ጊዜያዊ
መንግስትን ሙቋም ዝወሰደሉ ግዜ ብምንውሑ ድማ ኣብቲ ክልል ካብ መንግስቲ ፌደራል ዝወሃቡ ባጀት ክስደደሉ ከም ዘይከኣልን ህዝቢ እቲ ክልል ግቡእ ማሕበራዊ ቁጠባን ኣገልግሎታት ክረክብ ይጽገም ምህላውን ክገልጽ ጸኒሖም ኣብ ዝሓለፈ ሰሙን ኣብ ኣዲስ ኣበባ ምብጻሕ ምስ ዝገበረ ጸሓፊ ክፍሊ ጉዳያት ወጻኢ ኣሜሪካ አንቶኒ ብሊንከን ተራኺቡ ዝነበረ ጌታቸው ረዳ ግዜያዊ ምምሕዳር ከምኡውን ስቃይ ህዝብና ንምቅላል ዝግበር ኩሉ መዳያዊ ጻዕርታት እንቅፋት ዝኾነ መሲሎም ዝጸንሑ ጉዳያት ኣብ ምፍታሕ እጃምና ንፍጽም ድልዋቲና ምባሉ ይፍለጥ ኣብዚ ሕጂ እዋን ካብ ዝሓለፈ ሰሙን ጀሚሩ ኣኼባ ክካየድ ዝቐነየ ማእከላይ ኮሚቴ ህወሓት ወሃቢ ቃል እቲ ውድብ ዝኾነ ኣቶ ጌታቸው ረዳ ፕሬዝዳንት እቲ ግዜያዊ ምምሕዳር ክኸውን ብድምፂ ከም ዝመረጸ ክልላዊ ቴሌቪዥን ትግራይ ሓቢሩ ኣብ መጀመርታ ዝወርሒ ሓደ መርበብ ሓበሬታ ውሽጢ ዓዲ ህወሓት 28 ኣባላት ዝሓወፈ ግዜያዊ ምምሕዳር ንምቋም ዘካየዶ መስርሕ ከም ዝዛዘመ ሓቢሩ ነይሩ ይኹን እምበር እቲ ግዜያዊ ምምሕዳር ኣብ መንጎ ወገናት ስምዕ ፕሪቶሪያ ምምኻር ብምክያድ ጥራይ ከም ዝምስረት ወሃቢ ቃል ህወሓት ኣቶ ጌታቸው ረዳ ገሊጹ ምንባሩ ይዝከር ኣብቲ እዋን ኣቶ ጌታቸው በትዊተር ኣብ ዘርግሖ መልእኽቲ ተሳትፎ ኣዲስ ኣበባ ወይ ከዓ መንግስቲ ፌደራል ዘይብሉ መሰጋገር መንግስቲ ኣብ ትግራይ ተመስሪቱ ምህላው ዝገልጽ ጸብጻባት ካብ ክውንነት ዝረሓቐ እዩ ትግራይ ጃማ ክትፍጽም ጥራያ ትጽዕር ዘላ ኢሉ ምንባሩ ዝዝከር እዩ ዓለም ለኻዊ ቤት ፍርዲ ገበናት ፕሬዝዳንት ሩስያ ክእስር ትእዛዝ ሂቡ ዓለም ለኻዊ ቤት ፍርዲ ገበናት ICJ ፕሬዝዳንት ፑቲን ኣብ ዩክሬን ብዝፍጽሙ ናይ ህፃናት ዝተሓዘ ገበናት ተቐይዱ ኣብ ቅድሚ ሕጊ ንኽቐርብ ናይ ማእሰርቲ ትእዛዝ ኣውፅዩ እቲ ቤት ፍርዲ ፕሬዝዳንት ፑቲን ንወራር ሩስያ ኣብ ልዕሊ ዩክሬን ተኸቲሉ ዩክሬናውያን ህፃናት ናብ ሩስያ ብሓይሊ ክገዝኡ ከም ዝተገበረ ብምግላጽ ፈጻሚ ናይ ዝገበን ነዝበሉ ፑቲን ተኣሲሩ ክቐርብ በይኑ ዘሎም ኣኽባር ሕጊ ኣህጉራዊ ቤት ፍርዲ ገበናት ካሪም ክሃን ኣብ ዝሃቦ ቃል ህፃናት ከም ጉንዖ ምርኮ ኩናት ክቁጸሩ ኣይግባእን ብምባል ፕሬዝዳንት ፑቲን ኣብ ገባያ ናይ ምቕራብ ኣጋጣሚ ሰፊሕ ከም ዝኾነ ኣስሚሩሉ ኣባል ኣህጉራዊ ቤት ፍርዲ ገበረኛታት ዘይኮነትን ነቲ ትካል ኣፍልጦ ዘይትህብ ሩስያ ሰራዊታ ኣብ ዩክሬን ምጥሓሰቦ መሰላት ኣካይዶም ዝብል ክቐርብላ ንጽንሐ ክስታት ክትነጽግ ጸኒሓ ኣላ እቲ ውሳነ ነቶም ካብ ዶንባስ ዝተባሃለ ሩስያ ክፋል ኮይኑ እቲ ብሎ ከባቢታት ተወሲዶም ምስ ሩስያውያን ስድራቤታት ከዓብዩ ዝግበሩ ዘለዉ ዘኽታማት ህፃናት ዘመልከተ ምዃኑ ብዙሓት ነቲ ጉዳይ ቅርበት ዘለዎም ተንተንቲ ይገልጹ ወኪል ሩስያ እቲ ውሳነ ንምስምዑ ዘገርምን ዘይቅበሉን ክብል ክገልጽ እንከሎ ፕሬዝዳንት ዩክሬን ቭላድሚር ዜሌንስኪ ግን ታሪኻዊ ክብል ንኢድዎም በዘይካ ፑቲን ተሓባሪት ኢህአድ ዝተባሃለት ኮሚሽነር መሰለ ህፃናት ሩስያውን ናይ ማእሰርቲ ትእዛዝ ወፂዋሎም ፑቲን ተኣሲሩና መገባያ ቀርበሉ ዝኽእል ዕድል ጸቢ ምዃኑ ዝገልጹ ክኢላታት እዚ ውሳኔ ካብ ግብራዊ ትርጉሙ ንላዕሊ እቲ ዘመሓላልፉ መልእኽቲ ይዓቢ ክብሉ ይገልጹ ኣብ ስድራቤት ዝተፈጠረ ባእሲ ክሽምግሉ ዝኽእሉ ኣባላት ፖሊስ ተቐቲሎም ኣብ ምዕራብ ካናዳ እትርከብ ኣውራጃ ኣልቤርታ ዝነብሩ ክልተ ኣባላት ፖሊስ ኣብ ሓደ ስድራቤት ዝተፈጠረ ባእሲ ክሽምግሉ ምስከሉ ብጥይት ተቐቲሎም እቲ ተኪሱ ዝቐተሎም ወዲ 16 ዓመት ጥርጡር መንእሰይ ንገዛእ ርእሱ ተኪሱ ከም ዝቐተለ ተፈሊጡ ጓል 55 ዓመት ኣደ ተቐታሊውን ብጥይት ተወቂዓ ኣብ ሆስፒታል ሕክምናዊ ክንክን ይግበረላ ኣሎ እቶም ዝተቐትሉ ትራቪስ ጆርዳን ብሪት ራያን ዝተባሃሉ ኣባላት ፖሊስ ክልቲኦም ኣብ ኣገልግሎት ፖሊስ ኤድመንተን ተቐዳማይ ን8 ዓመት ራያን ድማ ንልዕሊ 5 ዓመት ዘገልገለዮም ሓለቓ ፖሊስ ዴል ማክፌ እቶም ክልተ መኮንናት ኣብ ኤድመንተን ኣብ ዝርከብ ኣፓርታማ ምስ ቀረቡ ብጥይት ከም ተቐትሉ ገሊጹ እቲ ናይ ፖሊስ ሓገዝ ጻውዒት በታ ኣደ ጥርጡር ከም ዝቐረበ ነቶም ፖሊስ ካብቲ ህንጻ ወጻኢ ረኺቦምዎ ተታሒዞም ናብቲ ኣፓርታማ ምስ ቀረቡ ብኣድራጋ ጠያይቲ ወዳ ከም ተቐትሉ ተሓቢሩ ምክትል መርማሪ ፖሊስ ኤድመንተን ዲቪዮን ላየር እቶም ኣባላት ፖሊስ እቲ ዝተኮሰሎም መንእሰይ ብረት ከም ዘለዎ ስለዘይፈልጡ ብረቶም ክጥቀሙን ነብሶም ክከላኸሉን ዕድል ኣይረኸቡን ክብል ገሊጹ እቲ ቴሌፎን ዝቐረበ ጻውዒት ሓገዝ ፖሊስ እውን እቲ መንእሰይ ብረት ከም ዘለዎ ኣይጠቐሰን ምክትል ሓለቓ ስታፍ ሰራዊት ላኦራ እቲ ተጠርጣሪ ናዲውን ኣብ ግጭት ስለዝኣተው ንሳውን ብጥይት ከም ተወቃት ሓቢሮም ፖሊስ ነቲ ጥርጡርነት ኣብ ሆስፒታል ኣብ ከቢድ ግን ከዓ ርጉእ ኩነታት እትርከብ ኣደ ብስም ኣይጠቐሶምን ሓለቓ ፖሊስ ማክፌቶም ክልተ መኮንናት ብቁልጡፍ ረድኤት ተዋሂቦም ናብ ሆስፒታል እኳ እንተተወሰዱ እንተኾነ ክልቲኦም ብዝሕዝን ኩነታት ኣብ ሆስፒታል ከም ዝሞቱ ሓቢሩ ምክትል ሓለቓ ስታፍ ላኦርክ ተቕትለት ዝፈጸመ መንእሰይ ቅድሚ ሕጂ ብናይ ኣእምሮ ጸገም ብፖሊስ ይፍለጥ ከም ዝነበረ ግን ከዓ ናይ ገበን ሪከርድ ከም ዝነበሩን ኣረድዩ
ፖሊስ ተቀታሊ እንታይ ዓይነት ሽጉጥ ከም ተጠቀመን ካበይ ከም ዘምጾን ምርመራ ይገብሩ ከም ዘለዉ ድማ ገሊጾም ካብ ቀዳማይ ሚኒስትር ጀስቲንን ኣብ መላእ ካናዳ ካብ ዝርከቡ ውርክት ዝብሉ ሓይልታት ፖሊስን ናይ ሓዘን መግለጺ ይውሕዛሎም ከንቲባ ኤድመንተን አማርጄቲ ሶሂ ኣዝዩ ከቢድን ዘጉህን መዓልቲ ክብል ገሊጽዎም ሶሂ ስድራቤታት ፖሊስነቶም ዘፍቅሮም ሰባት መዓልታዊ ስርሖም ወዲኦም በሰላም ክምለስዎም ብምትስፋውዮም ናብ ስራሕ ዝፋንዎም ይብል ብልብና ተኻፈልቲ ከቢድ ሓዘንኩም ኢና ስለዝኾነ በቲ ዘጋጠመ ኣዝና ንሓዝን ካኢሉ ኣብዘን ዝሓለፋ 6 ኣዋርሕ ኣብ ካናዳ 8 ኣባላት ፖሊስ ኣብ ስራሕ እንከሉ ተቐቲሎም ኣሎም ኣብ ኦንታሪዮ ከምኡውን ኣብ ብሪቲሽ ኮሎምቢያ እውን ካልእ ሓደጋ ኣጋጢሙ እዩ ዶናልድ ትራምፕ ሶሉስ ክእሰር ምዃኑ ብምግላጽ ደገፍቱ ክቃወሙ ጸዊዑ ዶናልድ ትራምፕ ኣብ ዝመጽእ ሶሉስ ክእሰር ከም ዝኽእል ብምሕባር ደገፍቱ ብማዕበል ወጽኦም ተቃውሞ ክካይዱ ተማሕጺኖም ይኹን እምበር ጠበቑ ምስ ኣኽበርቲ ሕጊ ዝተገበረ ዝኾነ ርክብ ከም ዘየለን ጽሑፍ ናይቲ ፕሬዝደንት ነበር ኣብ ጸብጻባት ማዕከናት ዜና ዝተመርኮሰ ምዃኑ ይገልጽ ኣኽበርቲ ሕጊ ኣብ ልዕሊ ሚስተር ትራምፕ ክቐርብ ንዝኽእል ክሲ ክዕዘቡ ጸኒሖም እዮም ዝመጽእ ሰሙን ግብራዊ ክኸውን ከም ዝኽእል ድማ ጸብጻባት ይሕብሩ እንተ ተኸሲሱ ከዓ ኣብ ልዕሊ ፕሬዝደንት ኣሜሪካ ነበር ዝቐረበ ናይ መጀመርታ ገበናው ክሲ ክኸውን እዩ እዚ ጉዳይ ቤት ፍርዲ በቀንዱ ነቲ ትራምፕ ቅድሚ ፕሬዝደንታዊ ምርጫ 2016 በጠበው ኣቢሉ ንኮኮብ ፖርኖግራፊ ስቶርሚ ዳንኤልስ ዝተኸፍለ ገንዘብ ዘተኮረ እዩ እቲ ክፍሊት ብዛዕባ ርከቡን ከይተዛረበት ስቕን ክትብል ዝተኸፈለ ምዃኑ ይግለጽ ወዲ 76 ዓመት ትራምፕ ዋላ እኳ ክሳብ ሕጂ እንተ ዘይተኸሰሰን ንኹሎም ጥሕሰሳት ኣይወዓልኩምን ክብል እንተነፀጎምን እዚ ሓደ ካብቶም ኣብዚ እዋን ዝምርመረሎም ሓያሉ ጉዳያት እዩ ንሱ ዋላ እንተ ተኸሰሰውን ኣብቲ ናይ 2024 ፕሬዝዳንት ምርጫ ሕጹይ ሪፑብሊካን ምዃኑ ጎስጓስ ከም ዝቕጽል ቃላት ይሎም ምስ ሩስያ ያለውን ዝተባህለ ርክብን ሰነዳትን ሓቢኡ ብዝብል ፍሎሪዳ ኣብ ዝርከብ መንበሪ ማር ኣላጎ ምስ ተኻየደ ፈተሻን ብዝተተሓዘ ዝካየዱ ዘለዉ ምርመራታት ንትራምፕ ብዝያዳ ህቡብ ክገብሩ ኪሎም ኣሎም ኣብ ሰሙን ብገበን ክኽሰስ ድዩ ኣይ ክኽሰስን ዝብል ከምውን እቶም ክስታት እንታይ ክኾኑ ከም ዝኽእሉ ዛጊት ዝተፈልጠ ነገር የለን እሙና ሰዓብቲ ዘለዎ ትራምፕ ንዝቐረቦ ጻውዒት ተስዒቡ ደገፍቱ ኣብ ልዕሊ ካፒቶል ኣሜሪካ ዝፈጸሙ መጥቃዕቲ ዘረጋግጹ ጉዳይ እንተሃለዎም እቲ ሎሚ ዘቕርቦ ዘሎ ጻውዒት ተቃውሞ እውን ናብ ጎንፂ ከምርሕ ከም ዝኽእል ዘመልክት እዩ ትራምፕ ካብ ቤት ጽሕፈት ዓቃቢ ሕጊ ኣውራጃ ማንሃታን ሊሒኹ ዝወፅእ ሓበሬታ ንሶሉስ ከም ዝእሰር ዘመልክት ምዃኑ በቀዳምነት ኣብ ናይ ባዕሉ ማሕበራዊ መራኸቢ ትሩዝ ሶሻል ኣብ ዝጽሓፉ መልእኽቲ ኣፍሊጡሎም ቤት ጽሕፈት ዓቃቢ ሕጊ ኣውራጃ ዛጊት ብዛዕባ እዚ ርእይቶ ኣይሃበን ጠበቓ ትራምፕ ሱዛን ቸልስ ብወገና ንሳን ኣባላታን ካብ ኣኽበርቲ ሕጊ ዝኾነ ነገር ከም ዘይሰምዑ ተዛሪባ እዚ ፖለቲካዊ ክሲ ክሳብ ዝኾነ ቤት ጽሕፈት ዓቃቢ ሕጊ ማንሃታን ከምቲ ኣብ ንቡር ክስታት ዝግበር ምስ ጠበቓታት ፕሬዝደንት ትራምፕ ኣብ ክንዲ ምዝራብ ንኹሉ ነገር ናብ ሚድያ ሊሒኹ ክወፅእ ኣብ ምግባር ተዋፊሩ ከም ዘሎ ገሊጻ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብ ዝወዲና ኣለና ምሳና ስለ ጽናሕኩም ብልብነ መስግን በብዘለኹሞ ሰላም